የካዋር ቲቪ። ኣብ ሓዳር ቃል ኪዳን እንታይ ይብል? ስምዕዋ እዚኣ። ኣብ ሓዳርኩም ማለት ኣብቲ ውሽጢ ሓዳር ምስ ኣተኻ ናይ ሰበይትን ናይ ሰብኣይን ስራሕ ዝበሃል ኣሎ ድዩ? ሕጂ ንበል ንስኻሲ ሰበይትኻ ደቂሳ ተጸኒሓትካ ወይ ደኺማ ተጸኒሓስ ቡን ወላ ናውቲ እውን ክትቅርበላ ወይ ከዓ ፍሉይ ነገር ኣነ ይገብረላ ነይረ እየ። ቅድሚ ሕጂ ከምዚ ገይረ ይሕግዛ ነይረ እየ ንሰበይተይ። ክሳብ ክንድዚ ሕጂ ግድን ድያ ምሳሕ ክትቅርበልካ ዘለዋ? ግድን ድያ ጸብሒ ክትገብር ዘለዋ? ማለት ኣብቲ ውሽጢ ሓዳርካስ እንታይ እጃም ነይሩካ ንስኻ ከም ሰብኣይ? ቀዳመይቲ ሕቶ ዘላ እንታይ እያ? ናይ ሰብኣይን ናይ ሰበይትን ዝበሃል ኣሎ ድዩ? እንዳረኣኻያ እንዳሰማዕኻስ፣ "ኣይ፣ ባዕላ ድሓን ክተልዕሎ እያ፣ ባዕላ ድሓን ክትገብሮ እያ" ትብሎ፣ ትገድፎ፣ ሸለል ትብሎ ነይሩ ዶ ኣይነበረን? ኣብዚ ተረዲኣትካ ክትኮን እታ ሕቶ? ብጣዕሚ ጽቡቕ፣ ተረዲኣኒ ኣላ። እዋ፣ ብጣዕሚ ጽቡቕ ሕቶ እዩ። ኣነ ንእግረ መገደይ እውን ከምዚ ኣብርሃም ሓውና ወይ ኣንቲኮ ዝብሎ ዘሎ፣ ኩሉ ሰብ ክመሃሮ ዘለዎ ስራሕ ኣብ ክልተ ሰብ ቃል ኪዳን ናይ ማዕረ ምዃኑ እዩ ዝኣምን። ምኽንያቱ ኣቦታትና ብጣዕሚ ጽኑዓት ከለዉ ኣብ ቃል ኪዳን እንታይ ነይራቶም? ስራሕ ንሰበይቲ ዝምልከት እዩ፣ እዚ ኸኣ ናይ ሰብኣይ ዝምልከት እዩ ዝበሃል ነይራቶም። እዚኣ ነይራቶም ሕማቕ። ኣብዚ ዘሎ ወለዶ ግን ኣምላኽ ይመስገን ኣነ ከም ሙሴ ማለት እዩ ሳላ ገድሊ ብጻይነት ዝበሃል ኣብኡ እየ ወሪሰዮ። እወ። ሕጂ እቲ ብጻይነት ናይ ሰበይቲ ስራሕ ኢሉ ዝተሓዝአ የለን፣ ናይ ሰብኣይ ኢሉ ዝተሓዝአ ስራሕ የለን። ሕጂ እምበሽ ናይ ገዛ ስራሕ ካብ ዝገርመኩም ማዕረ ኢና ንሰርሖ ተበልና ምግናን ኣይኮነን። ኣነ ንበዓልቲ ቤተይ ማስኣያ ክዳን ድሓጽብ፣ ዋላ መግቢ እውን ክሰርሕ ጸገም የብለይን። ንሳ ተተጸልየዋ ኣነ ዋላ ሓንቲ ጸገም የብለይን ክሰርሕ ባዕለይ። ሕጂ እዚ ልዕልዮ፣ እዚ ከልዕልዮ ዝበሃል የለን። ማዕረ ኢና ኣብ ገዛ ተሳትፎና። ክዳን ክሓጽብ እኽእል እየ ምስኣ ወትሩ እየ ድሓጽብ፣ መግቢ እውን ምስኣ ሰርሕ ጸገም የብለይን ማለት እዩ። እዚ ሕጂ ኣብቲ ገድሊ ዘውረስክዎ ባህሪ እዩ እምበር ካብ ኣቦይ ካብ ኣደይ ዘውረስክዎ ኣይኮነን። ኣቦይ እንዳጠሓነት፣ ቆልዓ እንዳበኸየ፣ ቡን እንዳገበረት፣ ሓሰር ንምዕራይ እንዳሃበት ስቕ ኢሉ እዩ ዝሪኣ ነይሩ። ኣባይ ግን ከምኡ የለን። ማዕረ እቲ ናይ ገዛ ስራሕ ማዕረ ኣይ ድብጽሓኒ፣ ማዕረ ኣይ ድብጽሓ። ክዳን እሳ ትሕጸብ ኢለ ሕቖኣ እንዳተሰብረ ስቕ ኢለ ይሪኣኒ። ቆልዓ፣ ሕጂ ቆልዑ ምስ መጹ ከማን፣ ቆልዑ እንተሒዛ ኣነ መግቢ ክሰርሕ ጸገም የብለይን ማለት እዩ። ኦኬ። ሓባር ናይ ስራሕ እዩ። በቃ። ወይዘሮ ብስራት ካብዚኣ እንታይ ርእይቶ ኣላትኪ? ማለትሲ ናይ ሰብኣይ ስራሕ እዩ እዚ፣ ኣነ ይገብሮን እየ፣ ንሱ መጺኡ ይግበሮ። ገለ ኢልኩምሲ ከምኡ ሓሲብኪ ትፈልጢ ዶ? ወላ ኣብቲ ሓዳርሲ እንታይ ክኸውን እዩ ዘለዎ? ማለትሲ ናይ ሰብኣይን ስራሕ እዩ፣ ናይ ሰበይቲ ስራሕ እዩ። ሰብኣይ ላዕሊ፣ ሰበይቲ እያ ትሕትኡ፣ ከምዚ ክትገብር ኣለዋ ዝበሃልሲ ነይርኩም ዶ? ፍጹም ኣይነበረናን። ማዕረ ማዕረ ኢና ንሰርሓ ኸኣ ማለት እዩ። ማዕረ ማዕረ ኢና ንሰርሓ። ኩሉ ዘድልየና ንብረትና ብሓንሳብ ማዕረ ማዕረ፣ ክዳውንትና ኹን ዋላ መግብና ኹን ገዛ ምልዓል ኹን ማዕረ ማዕረ ኢና ንሰርሓ። ኦኬ፣ ጽቡቕ፣ ጽቡቕ፣ ጽቡቕ። ደሓን እዚ ምልክት ከም ዝበልክዮ እንድዩ፣ ናይ ጽንዓትኩም እንዲኹም ትገልጹልና ዘለኹም። ግን ኣሎ፣ ምሽ ናይ እዝስ ዋ፣ ኣይፋሉን፣ እዝስ ሙሴ ክሰርሖ የብሉን፣ እዝስ ናተይ ስራሕ እዩ፣ ንዓ ሙሴ ግደፍ፣ ዋ። በንጻሩ እውን ሙሴ እውን ከምኡ። ምሽ ኣሎ፣ ናይ ኣቦታትና እኮ እንታይ ነይሩ፣ እሶም ማሕረስ በረኻ በረኻ ስለ ዝውዕሉ፣ ኣዴታት ከኣ ደቀንን እቲ ናይ ቤት ናይ ገዛ ገለ ስለ ዝዓያ ነበረ፣ ሽዑ እቲ ናይ ደቂ ኣንስትዮ ኮይኑ፣ እቲ በረኻ በረኻ ናይ ደቂ ተባዕትዮ። ሕጂ ብኸምኡ ስለ ዘዕበዩና ኢና። ግን ኣብዚ ሕጂ ዘመናውነት ኣምጺዎ ድዩ ዋላ ምስ ህሉው ኩነታትና ዳርጋ ኣብ ቤትሲ ምሽ ኣሎ ሰበይቲ እውን ትወፍረሉ ግዜ መጺ ማለት እዩ። ሕጂ ምስ ከምዚ እዩ ትው ኢልክስ ስራሕ ውዒልክስ ክሓጽብ ኣለዎ ድዩ ግድን? ወይ ክኽሽን ኣለዎ ድዩ? ወይ ከኣ እስኺ ቆልዓ ምጽ ኢሉስ እሱ ድዩ ቆልዓ ክኣሊ ዘለዎ ወይ እስኺ? ምሽ ኣሎ ናይ ሰበይቲ ስራሕሲ ፍሉጥ እዩ ናይ ሰብኣይ። ገሊኤን እውን ኣለዋ ዘይቅበልኦ ሰብኣይ ክሕግዘን። ሕጂ ኣብዚ ርእይቶኺ ከመይ እስከ ብስር? ምስቲ ኩነታት፣ ምኽንያቱ እስኽስ ኣብነት ኢልና ኢና ኣምጺናኪ ዘለና። እዛ ናተይ እንድየ ክኣቱ ዘለኒ ማለት እዩ። ኣብዛ ናተይ ብሰንኪ ኩነታት ባዕለይ ዘምጻእክዎ ጭንቀት ብዘይምውላደይ፣ ካብቲ ጥዕየ ዝሓለፍክዎ፣ ሓሚመ ዝሓለፍክዎ ግዜ ስለ ዝበዝሕ ነበረ፣ ዝበዝሕ ናብራ ገዛ ሙሴ ዋላ ብደገ ውዒሉ መጺኡ ሓሚመ ደቂሰ ተጸኒሐዮ፣ ናይ ገዛ እውን እዩ ዘማልኣለይ ነይሩ ማለት እዩ። ሕጂ ክሰርሖ እኮ ወላ ዘይግብኦ ነይሩ እንተኾነ፣ ግን እቲ ፍቕሪ ንኸርእየኒ ኢሉ ዝሕግዘኒ ነበረሲ፣ ኣነ ብጣዕሚ እየ ዘመስግኖ። ንዝኾነ ደቂ ኣንስትዮ ወይ ኣሕዋተይ፣ ደቂ ተባዕትዮ ኣሕዋተይ ከዓ ከምዚ ናትና ገይሮም ክተሓጋገዙ፣ እምበሽ ነቲ ናብራኻ ነቲ ፍቕርኻ ስለ ዝዘልድል ክሕግዝዎም ወይ ክሕግዝኦም እየ ዝደሊ። እዚ ደሓን ሙሴ ኣይትሕፀብ ወይ ከምዚ እውን ኢለ ኣይፈልጥን እየ። ይሕግዘኒ፣ ኣነ ከዓ በታ ዝዓቕመይ ከዓ ንዕኡ እውን ተሐጉሰ እየ ዝበልክዎ ነገር ከዓ ይሕግዞ ማለት እዩ። እስከ ጣቕዕሉ እስከ ንሙሴ ብዘርኣያ ክብሪ። ክቡራት ተዓዘብትና፣ ንስኹም እውን ኣብቲ ትከታተልዎ ዘለኹም ክብሪ ሂብኩም ኣጣቕዑ። እጃም እንታይ ክኸውን ኣሎ ምስኣ ማለት ቅፅል ኣቢልካ ሙሴ ኣሎ። እሞ እሱ እዩ፣ ማለት ሲ ሰብኣይ ሲ እንታይ ክኸውን ኣሎ እጃም? ንሳ ክትገልፆ ፀኒሓኒ። እወ፣ ወይ ሰብኣይ፣ ከዓ ሰበይቲ እንታይ ክኸውን ኣሎ እጃም? እቲ ነቲ ምትሕጋዝ ዘምፅኦ ፍቕሪ እንድዩ። ፍቕሪ እንተልዩ ኩሉ ኣሎ ማለት እዩ። ኣብቲ ስራሕ፣ ትሰርሕ ዘለኻ እውን ኣይስማዓካን እዩ። ምክንያቱ እቲ ናይ ሰበይቲ ክሰርሖ ከለኻ ናይ ሰብኣይ ስራሕ ትሰርሕ ከም ዘለኻ ይስማዓካ። ኣብቲ ናይ ሰብኣይ ስራሕ ከዓ ንሳ ክሰርሕ ከላ ኣብቲ ናይ ሰበይቲ ትሰርሕ ዘለኻ ይስማዓ። ምክንያቱ ፍቕሪ እዩ ዘሎ። ስራሕ ንሰብኣይ ንሰበይትን ተሓዘ ስራሕ የለን። ሕጂ ኣነ እንታይ እየ ዝብላ፣ ኣብቲ ናይ ሰብኣይ ነገር ክብድ ዝበለ ኣይተልዕል፣ ባዕለይ ከልዕሎ እየ። እቲ ፍኹስ ዝበለ ግን ንስኺ እየ ዝብላ። ሕጂ ማይ ንኣብነት ንገዛ ርእሱ ጀርደን ክብድ ይብል ንጓል ኣንስተይቲ። እሞ ግደፍ እዩ ጀርደን። እወ፣ ሰንኬል ኣይሰከምን፣ ባዕለይ ክስከሞ እየ። ኣብ ምሕፃብ ክዳን ድዩ ኣብ ገለ ግን ማዕረ ኢና፣ ኸላስ ማዕረ፣ ኣምላኽ ይመስገን ማዕረ ኢና ንጓዓዝ። ሕራይ፣ ክቡራት ተዓዘብቲ፣ ተኸታተልቲ እዚ ቻነል፣ ናተይ ከምዚ ድርቕ ዝበለ እዩ ሕቶታት። ናይ ብሓቂ ኻ ፈሪሐ ኻ ሱቕ ዝብሎም ሕቶታት የብለይን። እቲ ክምልስ ዝኽእል ክምልስ እዩ፣ እቲ ናይ ብሓቂ ክሓትት ዝኽእል። ካብ ደስተውዓልክዎ እየ ክሓተኩም፣ ካብ ደስተውዓልክዎ እየ ክሓተኩም። ማለት ዝሪኦ ዘለኹ ነገራት እዩ። ሕፅር ኣቢልኩም ክትምልሱለይ ኢኹም። እንታይ ይርኢ ኣለኹ ብዛ ዓዲ፣ በዚ ዌብሳይታት፣ ወይ ኢንተርነት ገለ መለ ገለ፣ ቻት፣ ሰብ ይገብር እዩ። ካብቲ ጠንቅታት ሕጂ እዚኢታት ትመፅእ እዩ። ሓንቲ ዝወለደት፣ በዓልቲ ቤት፣ ብፍላይ ኣብ ኣዋልድ፣ ብፍላይ ነዋልድ እየ፣ ታሽም ገይረ ክዛረብ፣ እቶም ዝወለዱ እውን፣ ሰብ ሓዳር እውን ታሽሙ ማለት ንሕፍያ ድገድፈሎም ኣይኮንኩን፣ ንክልቲኹም እያ። ግን ብፍላይ ፅልዋ ዝፈጥር ግን ኣብ ኣዋልድ እዩ። ወሊደን እየን፣ ሰብ ሓዳር እየን። ኣብ ቲክቶክ፣ ክስዕስዓ ንርእየን፣ ከምዚ እወ። እንዳሳዕስዓ ገለ መለ ኣብ ቲክቶክ ድወለዳ ከለዋ፣ ደቀን ብድሕሪት ጫጭ ብሉ፣ ዘይተደለየ ክዳውንትን ዘይተደለየ፣ ኣብቲ ሓዳር ዘባእስ። ሕጂ ብዓይኒ ናተን ፅባቐ ጥራይ ድየን ዝርእዮ ዘለዋ እተን ኣዋልድ፣ ወላ ብዓይኒ ቤተሰብ፣ ቤተሰብ ርእዮ እዩ፣ ሕብረተሰብ ርእዮ እዩ። ኣንታ እዚኣስ መርዓውቲ ዶ ኣይኮነት ርእዮ? ናይ ቆልዓ እዩ፣ እቲ ማለት ናይ ናእሽቱ ቆልዑ፣ ናይ መፃወቲ ዓይነት እዩ። እቲ ቲክቶክ ዝበሃል ሲ፣ ቀንዲ ዕላምኡ እንታይ ምሲካ ናይ ኣድቨርታይዝመንት እንድዩ። እዎ፣ እቲ ዝበሃል። ንቲክቶክ ዝግበር ኣድቨርታይዝ ትገብረሉ እዩ። ግን፣ ዳርጋ መብዛሕተን ኤርትራውያን ኣዋልድ ኣድቨርታይዝ ናይ ነብሰን ኣብኡ ክገብራ ትርኢ። ሕጂ ነታ ክልተ ዝወለደት፣ ሰለስተ ዝወለደት፣ ንኹለን ኣይኮንኩን ዝዛረብ ዘለኹ፣ እተን ከምኡ ገይረንሲ ንርእየን ኢና። ኣንታ እዚኣስ ወሊዳ ዶ ኣይኮነትን? ኣንታ እዚኣስ ተመርዓ ዶ ኣይኮነትን? ኣንታ እዚኣስ በዓል ቤት የብላን ድዩ ንብለሉ ግዜ ኣሎ። እተን ዝበዝሓ ኣብ ሓዳረን ጽኑዓት እየን። ኣብ ከምኡ እውን ቅልቅል ምልቅል ድብላ ኣይኮናን። ገሊአን ግን ወሊደን ኣብኡ ኸዓ እንደገና ኸዓ ሜክኣፕ ጌርካ፣ ገለ ጌርካ፣ ከምዚ ይመጽእ ሓደ። ድሓር፣ ምስሕሓብ መጽእ እሞ ኣብቲ ምስሕሓብ ነቲ ሓዳር ጠንቂ ይኸውን፣ ጠንቂ ይኸውን። ሽዑ ዝተወለዱ ቆልዑ ኣብ ሽግር ኣትዉ። ሕጂ፣ ወሊድካ፣ ሓንቲ ሕቶ እዚኣ እያ። እዛ እንታይ መኽሰብ ኣለዎ ማለት እየ? በዓል ሓዳር ኮንካስ ኣክንዲ ብዛዕባ ሓዳርካን ብዛዕባ ናብራኻን ብዛዕባ ታእሽምኻን ኣክንዲ ትሓስብሲ ኣብ ቲክቶክ መጺኻ ምውዓልሲ እንታይ ይዓብስ? ሓደ። ካልኣይ ከዓ፣ ወሊድካ ኣብ ሓዳር ወሊድካ ዘሚትካ ገለመለ ፍትሕ የጋጥም እዩ። ማለት ብዝኾነ ምኽንያት ፍትሕ ከጋጥም ይኽእል። ፍትሕ በዝን በዝን የጋጥም ኣይትብልን ኢኻ። ከጋጥም ይኽእል እዩ። ወላ፣ ምጽውዋር ክጠፍእ ይኽእል እዩ። ምምልላእ ክጠፍእ ይኽእል እዩ። ግን መን ይህሰ? መን ይህሰ? ቀዳማይ ከም ሰብኣይ እስከ ኣቶ ሙሴ መን ይህሰ? ሰብኣይ ዶ ይህሰ? ኣብቲ ሓዳር ምብትታን? ሰበይቲ ዶ ትህሰ? ኣብቲ ሓዳር ምብትታን? ወላ ቆልዑት እዮም ዝህሰዩ? መን እዮም ዝህሰዩ? ሕጂ እንታይ ከ ክግበር ክኽእል ኣለዎ ትብል? እስከ እንታይ ተመክሮ ኣለኩም ወይ ከዓ ዝሰማዕኹሞ ወይ ከዓ ክተመሓላልፎ ትደልዩ መልእኽቲ ሕፅር ኣቢልካ? እወ፣ ሕጂ ብዛዕባ እታ ቀዲምካ ዝሓተትካያ ናይ ቲክቶክ እንዲ ክምልስ። እወ። እቲ ዝግበር ዘሎ ናይ ቲክቶክ ብጣዕሚ እዩ ዘሕዝን። ኣነ ከም ዝትብሎ ዘለኻ ካብቶም ኣዝየ ክውግዶ ዘለኒ ወይ ክሕደግ ኣለዎ ኢለ ዝሓስቡ ዝዛረቡ ሰብ እዮም። ምክንያቱ ቲክቶክ እንታይ እዩ ረብሕኡ? እሶም ገንዘብ እዮም ዘእትውሉ ዘለዉ። ንሕና ከ እንታይ ነእትወሉ ኣለና? ዋላ ሓንቲ ነእትወሉ የለን። ሕጂ ሸይጣን ናይ ሰይጣን ስራሕ እዩ። ሕጂ እቶም መንእሰያት እስከ ደሓን በተሓሳስቦም ድሕሪት ኣለዉ ንበሎም። እተን ዝወለዳ ዝዘመዳ፣ እቶም ዝወለዱ ዝዘመዱ ኣብ ቲክቶክ መዓልቲ እንታይ መኽሰብ እዩ? ሕጂ ንሪኦም ኣለና፣ ኣዴታትና 9 ወርሒ ሙሉእ ጥንሰን ሸፊነንኦ ከዳ። ኦኬ፣ እወ፣ ጽብቕቲ እዚኣ ኻ፣ እወ፣ እዛ ሸፊነንኦ ከዳ። እወ፣ እዛ ታሽሙ ዝበልካ፣ እወ። ሸፊነንኦ ከዳ። ሓታ እንዳ ሓሰብኩ ከለኹ ኣብ ቅድሚ መመላእታ ክትኮነካ ነቲ ሰብ ከዓ ብሩህ ክኾኖ፣ ቤቢ ሻወር እዮም ገለ እዮም ዝብልዎ። ቤቢ ሻወር፣ እወ። ቤቢ ሻወር ኮሊፈካ ዳ እምበር፣ ኣብዚ ቤቢ ሻወር ሲ ከምኡ ኣጋጢምኒ ኣሎ። ኣነ ጥንሲ ተገይጽካ ባላንቸና ትመስል ሲ እንታይ እዩ ትርጉሙ? እዚኣ ኸ ምስ ኣልግብ ኣቢልካ። እወ፣ ሕጂ እቲ ቲክቶክ 24 ሰዓት ኣብኡ ክድንስ፣ ክስዕስዕ፣ ቅልጽምካ ከተርኢ ሓደ፣ ንሕና እኮ እግዚኣብሔር ኣምላኽ መጀመርያ ክፍጥር ከሎ ኣቦና ኣዳም ሲ ሕፍረት ጥራሕ ነብሱ ነቲ ሕፍረት እውን ኣይከፈተን። እወ፣ እወ። ብፍላይ ነቶም ሰብ ሓዳር፣ ሰብ ሓዳር ዝወለዱ እዩ። እቶም መንእሰያት ግን ናቶም እዩ ደሓን። እወ፣ እተን ኣብ ሓዳር ዘለኽን ኣዋልድ ኣሕዋተይ፣ እቶም ኣብ ሓዳር ዘለኹም ኣሕዋተይ ኣወዳት ግን ሕፍረትካ ዘቕልዕ ቀሊዕኻ ኣብ ቲክቶክ ምዓል መኽሰብ ኣይኮነን፣ ክሳራ እዩ። ስለዚ ተኣለዩሉ ጥራሕ እየ ዝብሎም፣ ተኣለዩሉ። እዚ ቤቢ ሻወር ተባሂሉ ኣዴታትና ሲ ወዮ ደይክወል ኮይንወን እምበር 9 ወርሒ ሙሉእ ከምዚኣ ኢለን ከዊለንኦ ዝኸዳ። ሕጂ ግን ንዒ ረኣይኒ፣ ንዓ ረኣየኒ እንዳተባህለ ኣብ ፌስቡክ ዘርጊሕካ ዝወዓል ዘሎ ብጣዕሚ ሕማቕ እዩ እሞ ካብዚ ከምዚ የድሕነና። ነውሪ ከዓ ጌጋ እዩ። ዓስቡ ናቱ ከዓኒ ህፃናትና ጥዑያት ይውለዱ የለውን። ህፃናትና ብጣዕሚ ሕማቕ፣ ፅቡቕ ኣይኮነን። ንረኣይካ እውን ፅቡቕ ኣይኮነን። ስለዚ ስጋብ ማርያም ብፅቡቕ ትመፃክን ኣብ ገዛክን ተሰተራ ጥራሕ ይኸውን። በቃ፣ ሕራይ፣ ወይዘሮ ብስራት ከ እንታይ ኣለክ ብዚ ርእይቶ? እዞም ሰብ ሓዳር ወሊዶም ኣብ ቃል ኪዳን እንከለዉ እንተስ ብድሕሪ ሰብኣያ እንተስ ኣብ ቅድሚ ሰብኣያ ኣብ ቲክቶክ ትውዕል ምዕባለ ዶ ትብልዮ? ወላ ነቲ ሓዳር ከ ጠንቂ ይኸውን ዶ? ከቢድ ጠንቂ፣ ብጣዕሚ ከቢድ ጠንቂ እዩ። ኣብ ገዛኽን ኮፍ በላ ተሰተራ ክብለን ጥራይ ዝደሊ። ቲክቶክ ዋላ ሓንቲ ረብሓ ስለ ዘይብሉ ሓዳርክን ግበራ፣ ደቅኽን እለያ። ምኽንያቱ ውላድ ንዕኡ ርእዩ ስለ ዝዓቢ ዘሎ እንታይ ዓይነት ውላድ ኢና ክነዕቢ፣ እንታይ ዓይነት ቆልዑት ኢና ክነዕቢ፣ ካብዚ ተኣለያ ክብለን እየ ዝደሊ ነቶም ኣብኡ ዝውዕሉ ህዝቢ ማለት እዩ። ነዚ ናይ ቤቢ ሻወር ከዓ እንድዒ ብጣዕሚ ከቢድ እዩ። ኣምላኽ ኣደ ማርያም ብሰላም ስጋብ ትመፀካሲ ነብስኻ ሰቲርካ ነብስኻ ከዊልካ እንተኸድካ እቲ ዝሓሸ እዩ። እዚስ ኣምላኽ ዘይፈትዎ ስራሕ እዩ። በቃ ትብል። ሕራይ፣ ኣብቲ ሃስያ ዝበልናዮ ኣብታ ካልኣይቲ ሕቶ ኸ ሃስያ መን እዩ ድህሰ? እወ፣ ሰብኣይ ድዩ ድህሰ? ሰበይቲ ድያ ትህሰ? ቆልዑት እዮም ድህሰ? እስከ በብደረጃ ጌርካ ቀዳማይ ድህሰ መን እዩ? ቀዳማይ ኣነ እኮ ተሃሳይ ዝብሎ ኣብ ትሕቲ ዕድመ እንተሃልዮም ቆልዑ እዮም። ምኽንያቱ ውሉድ ክልተ ፍቕሪ ናይ ክልተ ወለዲ በሊዑ ክዓቢ ክኽእል ኣለዎ። ማይ ንመግብን ጥራሕ ኣይኮነን ዘድልዮ። ብዝያዳ ብዝያዳ ውሉድ ናይ ክልተ ኣቦን ኣደን ፍቕሪ በሊዑ ተኾስኪሱ ክዓቢ ክኽእል ኣለዎ። ኩስቶ ወደይ፣ ኩስቶ ጓለይ እናበልካዮ። እታ ሰበይቲ እውን ነታ በዓል ቤታ ኩስቶ ሓወይ፣ እሶም እውን ኩስቶ ሓብተይ ከም ኣሕዋት እናተገላለጹ እንተዓብዮም እዞም ቆልዑ እዚኦም ኣይህሰዩን እዮም። ኪድ እባ ባዕልኺ ትፈልጢ ተባሂሎም ሓዳር ምስ ተበተነ ግን ቀዳሞት ቀዳሞት ተሃሰይቲ ቆልዑ እዮም። ካልኣይቲ ካብ ጓል ኣንስተይቲ እያ። ወዲ ተባዕታይ ግን ቀለብ ክቕልብ ይኽእል እዩ፣ ግን ካብቲ ገዛ እንተወፂኡ ብዙሕ ተሃሳይ ናይ ኣእምሮ ክኸውን ይኽእል እዩ፣ ግን ተሃሳይ ቀዳማይ ህፃን እዩ፣ ድሕሪኡ በዓልቲ ቤት እያ፣ ድሕሪኡ ከዓ ሰብኣይ ማለት እዩ። ሕጂ ወይዘሮ ብስራት ከ? እዎ፣ ቀዳሞት ቆልዑት እዮም ዝህሰዩ፣ ድሕሪኡ ከዓ እታ ጓል ኣንስተይቲ ብዓብዩ ማለት እዩ። ብጣዕሚ ከቢድ እዩ። እስከ ወይዘሮ ብስራት፣ ኣይግበሮ፣ ኣይግበሮ፣ ኣይገብሮን እዩ ካባኹም ከዓ። ርኢናዮ ኢና ክንደይ መስገደል ሓሊፍካ፣ ሕጂ ብትርከ ምርከ ወላ ሓደ ነገር ከምዚ እንተ ዘጋጥመኪ ነይሩ፣ እንታይ ደሲሽን ምወሰድኪ? እንታይ ውሳኔ ምወሰንኪ? ማለትሲ ከመይ ተሃስያስ ከመይ ይመጸክን? ከቢድ እዩ ብጣዕሚ። ኣይ ክመጸኒ ደልን እንዲ ብጣዕሚ ግን ከቢድ እዩ። ከመይ የስካሕክሓኪ ዶ? እወ ብጣዕሚ። ደቀይሲ ምስ ሓዳረይ ኮይነ ማሚቑ ከዕቢ ደኣ እምበር ክንፈላለ ብሓንጎለይ እውን ሓሲበ ኣይፈልጥን እየ። ክመጸኒ እውን ኣይደልን እየ። ሕራይ። ክቡራት ተዓዘብቲ፣ ሕጂ እውን ወዲ ሃይለ ናቱ ሕቶታት ኣለዎ። ኣነ ክሳብቲ ካልእ ሕቶታት ዝሓቶም ናብ ወዲ ሃይለ ከሰጋግረኩም እየ። ሕራይ፣ የቐንየለይ። ከምዚ ክጠቕስዎ ዝጸንሑ፣ ብፍላይ ኣብዚ ናይ ማሕበራዊ ሜድያ ማለት እዩ፣ ንእሽተይ ክምልኣሎም ኣይትጠቐሙ፣ ቲክቶክ፣ ፌስቡክ፣ ዩቱብ፣ ካልእ ማለት ኣይትጠቐሙ ኣይኮኑን ዝብሉ ዘለዉ። ማለት በቲ ጽቡቕ ነገሩ ክንጥቀመሉ ኣለና። ቲክቶክ ንኣብነት ሕጂ ባህልኻ ተላለየሉ፣ ስነ ምግባርካ፣ ውሕልነትካ፣ ጽባቐኻ እንድሕር ኣላሊኻሉ ጽቡቕ ነገር እዩ። ከምዚ ክጠቕስዎ እንድሕር ኣሉታዊ ጎንታት ግን ነቶም ቆልዑ ዝመጽእ ሳዕቤን ጽባሕ ንግሆ እንታይ ወለዶ ኢና ከነፍሪ ማለት እዩ። ምኽንያቱ ንስኻ ተሕልፎ ዘለኻ ጸበባን መስገደላትን ካልእን ካልእን ነውጺ ናይ ቋንቋ ኣሎ፣ ናይ እቲ ማሕበራዊ ጸገማት ኣሎ። እዚታት እንዳሓለፍካ እንደገና ንርእሲኻ ክትዘናጋዕ ክትብል ምዝንጋዕ ጽቡቕ እዩ። ዋላ ምስዕሳዕ እውን ባህልና እዩ። ግን በገባቡ ክኸውን ንዑ ንምባል እዩ ሕጂ ከም ኣብነት ተጠቒሱ ዘሎ። ጽቡቕ። ሕጂ ናብቲ ካልእ ሕቶታት ቅድሚ ምኻድና እንታይ ክንብል ደሊና ከምዚ ክግለጽ ዝጸንሐሲ ሎምሲ እቶም ኣቑሑት ናይ መርዓውቲ ዝጸንዑሉን ዝኸብሩሉን ግዜ በጺሕና እዩ ጠቒስዋ። ማለት ልዕሊ 13 ዓመት ጌርኩምሲ ኣብዚ ሎሚ እዋንሲ ክንድኡ ከማን ምሽ ኣሎ መዓልታት ወላ ኣብ ወርሒ እሞ ንግደፎ መዓልታት ምጽማም ዝስእን ኣሎ ሰብ። እዚ ኩሉ 13 ዓመት ሓሊፉ ተጸሚምኩም ነኺስኩም ፍቕርኹም ተረኣኢኹም ከምዚ ክንጠቕሶ ዝጸናሕና ኣብነት ክትኮኑ ኢልና ኢና ማለት እዩ ንመንእሰያት ነዚ ሓድሽ ወለዶ ናይ ሕብረተሰብና። ምኽንያቱ ንስኹም ንዓናስ ኣርኣያና በቲ ሓደ እውን ሓበና ንሕብረተሰብና ከዓ ክብሪ ኢኹም። ስለዚ እዚ ኩሉ ምስ ሓለፈስ ብድሕሪኡ እንታይ መጸ? ክቡራት ተኸታተልትና ከምዚ ክንጠቕሶ ዝጸናሕና ማለት እዩ ሳብስክራይብ ብምግባር ኣባላት ወይ ቤተሰብ ናይዛ ቻነል ንኹን። ድሕሪ ቁሩብ ዕረፍቲ ክንምለሰኩም ኢና። ናይዛ ሕቶ መልሲ ሒዝና ማለት እዩ። ምሳና ጽንሑ። ክቡራት ተኸታተልትናን ተዓዘብትናን፣ ብድሕሪኡ ኸ እንታይ መጸ ኢልና ሕቶና ኣቋሪጽናዮ ዝጸናሕና መጺናኩም ኣለና። ነዞም ሸዊት ዝኾኑ ቆልዑ ሒዞምልና መጺኦም ኣለዉ። ሕራይ ሙሴን ብስርን ድሕሪ 13 ዓመት ልዕሊኡ ማለት እዩ ቆልዑ ተረኺቦም። እስከ ከመይ ነይሩ እቲ ህሞት እስከ? ማለት ጠኒሳ ብፍላይ እስከ ብስር፣ ምኽንያቱ ብዙሕ ሓርጎጽጎጽ እንዲኹም ኣሕሊፍኩም ከምዚ ዘዕለልኩምና። ጥንሲ መጺ ምስ ተባህለስ ከመይ ተሰሚዕክስ? መጀመርያ ንስኺ እንዲኺ ሰሚዕኪ ትኾኒ ብስር? ሓንሳብ እንዲና ነርና። ኣጋጣሚ በቃ እቲ ጥንሲ ኣለኩም ምስ በለና በዚኣ ሓደ ሱዳናዊ እንደ ሓጎስናስ በቃ ኣነ ሰንቢደ ጥራይ በቃ ዋላ ሓንቲ ክገልጽ ኣይከኣልኩን። ሙሴ ግን ብብኽያት በቃ ዓይኑ ተሓጺቡ ማለት እዩ። ኣነ ግን ኣይተሓጒሰ ኣይሰንቢደ ክልቲኡ ማለት እዩ ኮይነ። ድሒረ ገዛ ምስ በጻሕኩ ግን እንደ ሓጎሰይ ምቁጽጻር ስኢነ ብንብዓት በቃ ተሓጺበ። እተን ተቐበሉና ካንሸሎ ነይራ ሰይቲ ሓሙተይ እውን ተቐቢላትኒ። ብጣዕሚ በቃ እንደ መግለጺ ኢኻ ትስእነሉ እቲ ኣቀባብልኦም ማለት እዩ። እቲ ዝገበራልና ሽዑ እቲ ሓጎስ ምስአን ኮይና ዝተኻፈልናዮ ንብምሉእ ቤተሰብ ሽዑ ኢና ደዊልና ነጊርናዮ ማለት እዩ። ዋ እንታይ ንዓና ክትሕጉሱ ዲኹም ትማል ትማል ከድኩም ንምንታይ ከምኡ ትብሉና? እሞ ኣምላኽ ወዲእዎ ኣምላኽ ሂብና። ዋ ትማል ትማል ከድኩም ሕክምና ይበጻሕኩም ገለ ይበጻሕኩም ከመይ ገይሩ ከምኡ ይኸውን ኢሉኒ። ሰብ እውን ብዙሕ ኣይኣመነን ማለት እዩ ቤተሰብ ኩሉ ደጋጊምና። ኣይፍለጠክን ነይሩ ማለት እዩ ከም ጥንሲ ንዓኽስ ከመይ ሕክምና ምስ ከድኪ ፈሊጥኪ? ክንመጽእ ከለና ከምዚ ኣብ 2 ወርሒ 3 ወርሒ ጠጠው ስለ ዝብለኒ ነበረ ኣለኒ ኢለ እውን ኣይሓሰብኩን። ኩሉ ግዜ እውን ኣለኒ ኢለ ከይደ ሕክምና የብልክን ስለ ዝጸንሓኒ ወይ ከም ፐሬድ ኮይኑ ስለ ዝኸይድ ኩሉ ግዜ ነበረ ኣለኒ ኢለ ኣይሓሰብኩን። ኣብዚ ምስ መጻእኩ ግን ምስቲ ንፋስ ምቅያር ድዩ ምስቲ ጥንሲ ዘሎ ብጣዕሚ ሓሚመ ማለት እዩ። 2 ሰሙን ሙሉእሲ በቃ ርእሰይ ተምላስ ብጣዕሚ ስለ ዝሓመምኩ ንሕክምና ምስ ከድና ሽዑ ጥንሲ ነይርና ማለት እዩ። እንታይ ኢልኪ ማለት እቲ ሓኪምሲ? እዋ ኣነ ኮፍ ኢለ ነይረ ሓንቲ ሓፍትና እንድያ ከይዳ እቲ ወረቐተይ ሽንቲ ምስ ሃብክዎ ከይዳ መርመራ ኣምጺኣትለይ። ውይ መብሩክ ገለ ኢላ ምስ ሰበረትኒ ሲ ሓምል ዝበሃል ሲ ቋንቋ ስለ ዘይፈልጣ እውን ኣነ ሓጎስ እዋ ሰንቢደ ኣነ ኣይተቐበልኩዋን ንሳ ተቐቢላትለይ። ብጣዕሚ ሰንቢደ ወላ ሓንቲ ክገልጽ ኣይከኣልኩን ከማን። ድሕሪ ሰዓት ይኸውን እየ ኣነ በቃ ሓጎሰይ ምቁጽጻር ስኢነ እምበር ኣብታ ሽዑ ህሞት ወላ ሓንቲ ሰንቢደ ወላ ሓንቲ ነገር ኣይገለጽኩን። ሙሴ በይ ነርካ ሽዑ? ብሓንሳብ። ኣብኡ ነይረ፣ ኮፍ ኢልካ ነርካ? ብሓንሳብ ነርና ኮፍ ኢልና። ኣጋጣሚ ከምዚ ዝበልኩም እተን ተቐበላና ካንሸሎ ብርሃን ካንሸሎ ነይረን ሒዘናና ምስ ከዳ ንሕና ሕጂ እታ ከምዛ ዝበለታ ጥንሲ ሓምል፣ ንሕና ጥንሲ ንብሎ፣ ዓረብ ከዓ ሓምል ንብሎ ጥንሲ ማለት እዩ። ዶክተር ሓምል ምስ በለ እሰን ቅድሜና ስለ ዝመጻ ኣብዚ ዓዲ ቋንቋ ዓረብ ፈልጣ እየን። እው ኢለን ከም ስርዓት ኣውየን፣ ከም ስርዓት ኣውየን። ምስ ኣውየያ ማልኩም ኣልሓበሽ ኢሎም፣ እዚኦም ኣብ 13 ዓመቶም ጠኒሶም ኢሎም ማለት እዩ። ንእግረ መገደይ ከማ ሱዳናውያን ከመስግኖም ደልየ። ተሲኡ እቲ ዶክተር መብሩክ ያ ኣልፍ መብሩክ፣ ኣልፍ መብሩክ ኢሉ ሰላም ኢልና ማለት እዩ። ብጣዕሚ ዘሐጉስ እንድዩ፣ ብጣዕሚ እዩ። ብጣዕሚ ተሓጒስና። ኣጋጣሚ ኣደይ ማርያም መዓልታ ነይራ፣ ሕዳር ጽዮን ማለት እዩ። ሽዕኡ ንገዛ ደውል ከምዚ ሎም ኣይኮነን ክቡር፣ ረሲድ ብ10 ቅርሺ ኢኻ ፍርቂ ሰዓት ትዛረብ። ደውል፣ ዋ፣ ከምዚ ጥንሲ ኣጋጢሙ፣ ዋ። ክልተ ቀነ፣ ሰለስተ ቀነ እያ ገይርና ዘለና። ኣብ ሰለስተ ቀነ ጥንሲ ኣጋጢሙ ክትብስር ከቢድ እዩ። ዋ፣ ብፍላይ ምዕባይ ኣላ ሓፍተይ፣ ሙሴ ሓወይ ደሓን ከበኩም እኮ እዩ ኣምላኽ ትብለኒ። ምሽ ኣሎ፣ ዋላ ንዓይ ብጣዕሚ እዩ ከቢድኒ። ኣነ ኣብቲ ሰዓት እቲ፣ ቴሌፎን ረሲድ እያ ትውድእ፣ ኣነ ብብኽያት እየ ትገልጾ ነይረ ማለት እዩ። ብጣዕሚ፣ ኸላስ ኣምላኽ ግን ሰናይ እዩ። ኣብ መጨረሻ፣ ተጠኒሱስ ተሓቒፉ እንሀለ እዚ በኽሪ ወደይ ማለት እዩ። ኣምላኽ ሰናይ እዩ። ኣብኡ ከለኹ እንታይ ክገብር እደሊ፣ ንወዲ ሃይለ ክሉፍ ኣቢለ ንእሽተይ፣ ምጽእ ዝበለኒ ሓሳብ እንዲ፣ ኣጋጣሚ እንዳዛረብኩም ከለኹም ብጣዕሚ ቀንዲ መዛረቢና ምኽንያት፣ ጓል መንገዲ ገለ ነእትወሉ ኣለና ዘረባ፣ ነቲ መመቀሪ ገለ ማለት እዩ። ቀንዲ ግን ኣብ 13 ዓመት ጸኒዖም ኣብ ሓዳሮም እዞም ዝመስሉ ውሉድ መጀመርታ በኹሪ ወዱ፣ ራሕሲ ይበሃል። እቲ ራሕሲ ዝበሃል እዚ እዩ። እዚ ኸኣ ጥሉል ይበሃል። ሕጂ ኣብአን ኣብዘን ኣስማት እየ እትው ኢለ ክዛረብ ደልየ። ከምዚ ጌርካ ተመኒኻ ቆልዑት ምስ ረኸብካ ኸኣኒ ኣብ ኣስማት ከኣ ኣለና ኸኣ ጸገም። ኣስማት ኣዋጻጽኣ ካብ ባህልና ወጻኢ፣ ካብ ሕብረተሰብና ወጻኢ። እዚኣቶም ሕጂ፣ ራሕስን ጥሉልን ኢሎም ጥቓን ጥቓን እዩ። ራሕስን ጥሉልን ሲ ሕንኩራን መጠቓን ጥቓን ጥቓን እዮም ዝብልዎ ኣቦታት። ጥቓን ጥቓን እዩ። እወ፣ ሕጂ እንታይ እየ ክብል ደልየ? ገለ ገለ ነቲ ሕብረተሰብ ዘይውክል ኣስማት። ንስኻትኩም ነቲ ባህልኹም፣ ነቲ ዝሓለፍኩሞ መከራ፣ ነቲ ዝሓለፍኩሞ ናይ ውላድ ሃረርታ እዩ፣ ምጽእ ምስ በለካ ራሕሲ ርሑስ ይኹነለይ ማለት እዩ። እቲ ሓደ ካብ ምጽእ ምስ በለካ ጥሉል ይኹነለይ ማለት እዩ። ሕጂ ራሕስን ጥሉልን ዝጸልአን ሰብን ብጣዕሚ ጥዑማት ሽማት ነቲ ነዊሕ ዓመት ዝኸድኩሞ ከኣ ዝውክላ እየን። ሓንቲ ንጆኪንግ ክትኮነና ሲ፣ ሓንቲ ሰበይቲ ሲ ሰብኣያ ማሰኛ እዩ። ማሰኛ ኮይኑ፣ እንታይ ኣጋጢሙ? ጠንሲ ተታሒዛ ኣብ ገጠር እያ ትነብር። ኣብ ገጠር ስለ ትነብር ሕጂ፣ ከቢድ ሕማም ሕርሲ ስለ ዘጋጠማ ንከተማ ከይዳ፣ ናብ ኣስመራ ከይዳ ንክትሓርስ ተነጊርዋ፣ ብሪፈር ተባሂላ ማለት እያ፣ ብዶክተር። ሪፈር ምስ ተባሃለት እንታይ ትገብር? ኣብቲ መጀመርታ ውላዶም ዝወልድዎ ዘለዉ ማለት እዩ። እንታይ ይገብሩ? ወሊዳ ኣብ ኣስመራ። ኣብ ኣስመራ ምስ ወለደት ሽም ክተውጽእ ደልያ። ሕጂ እታ ሓራስ እንታይ ትሰምዕ? ሎናርዶ፣ ሄላሪ፣ ኣሎ ዲያና። ደይውክለና፣ ሄላሪ፣ ዲያና። ዲያና፣ ሄራን፣ ገለመለ ድበሃል እዚ ናይ ጻዕዱ ሽም ከምዚ ሞዳ እንድዩ። ሕጂ እንታይ ኮይኑ መሲልካ? ንዓና ዝውክለና። ሕጂ ኣነ ሕጂ ኣብርሃም ሽመ፣ ኣብ ከባቢ ኣባ ኣብርሃም ድየ ተወሊደ? ወላ ኣነ ምስ ተወለድኩ ድያ መብራህቲ ውልዕ ኢላ? ወላ ብምኽንያት እዮም ደውፅልና ኣቦታትና፣ ኣስማት ኣለዎ። ምስቲ ኩነታት፣ እዋ። ኣስማትና ክወፅእ ከሎ። ኣዝመራ ተኾይኑ ሕጂ ጽቡቕ። እወ፣ ከምኡ። ሓደ ሓደ ግዜ ይስሕቱ እዮም ኣቦታትና። ተርሓሰና ኢሎም ዘውፅላ ሽም ሓንቲ ርግምቲ ክትከውን ትኽእል እያ። ተረዲእካ ኣሎ? ሕጂ ኣነ ሕጂ ሓደ ሓደ ግዜ እንታይ ይብል እየ? ካብታ ዕላል ዳ ወፂእና እምበር፣ ሓደ ሓደ ግዜ ሰብሲ ምስ ዓበየ ዶ ሽም ክተውፃሉ ኣለካ ትብለሉ ደረጃ ኢና በፂሕና። ሕጂ ከም ጠባይ ርኢኻ ማለት እዩ። ነቲ ሰብሲ ምስ ዓበየ ምስ ዓበየ ሽም ተውፃሉ ማለት ሲ ግብሩ ርኢኻ ማለት። እወ፣ እወ። ሕጂ ንበል፣ እንድሕር፣ ንኣብነት ብሩኽ ኢልካዮ። ብሩኽ ኢልካዮ ሕጂ፣ ብሩኽ ኢልካዮ ሲ ሓደ ተባኣሳይ እንድሕር ኮይኑ ምስ ዓበየ ሽም ክተውፃሉ ይሓይሽ። ጠባይ ርኢኻ ሲ እዚ በቃ ገለ ኢልካ ክትወፃሉ። ብዝኾነ ናብታ ዕላል ክመፅእ። እታ ዕላል ከመይ እያ? ሓሪሳስ ከምኡ ውፅያትሉ ሽም። እዛ ሰበይቲ ኣይትሕንግድን ኣብ መንጎ ከምኡ ሓንጊድ ክትኾኒ ዶ እየ ንማለት እንዲ ሓንጊዳ። እንታይ ተበለቶ? ጆን ሲና እየ ድብሎ እዩ። ዋ። ንዕባ እንታይ እዩ ጆን ሲና እንተተባሃለ? ኖ፣ ኖ፣ ፍጹም፣ ሄላሪ ኣነ እዚ፣ ሃብተ ገርግሽ፣ ተስፋ ገርግሽ፣ ኣይብለን። ተስፋ ማርያም፣ ሃብተ ማርያም ድበሃል ሽም ኣየውፅእን እየ፣ ኣይደልን እየ፣ ኣነ ጆን ሲና እየ ዝብሎ። ወደይ ጆን ሲና። ዋ፣ ንዕበሊ ደሓን ሓራስ እያ፣ ኣስምዓያ፣ ኣስምዓያ ተባሂሉ። መቸም ሽም ጥምቀቱ ካልእ እንድዩ፣ ኣብቲ ገዛ ግን ብጆን ሲና ይጽዋዕ እቲ ቆልዓ። ኣይቀነየን፣ እቲ ቆልዓ ዕዝር ኢሉ ኸይዱ። ኣይቀነየን ማለት እዩ። ምስኦም ኣይቀነየን። ጆን ሲኑ ሓደ ኣርባዕተ ወርሒ ሒዝዋ ሓዲግዎም ከይዱ። ሕጂ እቲ ሰብኣይ ማሰኛ ስለ ዝነበረ እንታይ ኢሉ ኣልቂሱ ይብሉኻ? ተስፋ ማርያም ከይትብሎ ከም ኣቦታቱ፣ ሃብተ ማርያም ከይትብሎ ከም ኣያታቱ፣ ሕድሪ እንጌል ከይትብሎ ከም ጎረባብቱ፣ ጆን ሲና ደኣ በለቶ ናይ ጎረባብቱ፣ ወደይ እዚ ሽም ከቢድዎ እዩ መይቱ። ሕጂ ሽም ኣይነኽብድ። ሽም ከኣ ባህልና ዝውክል፣ ከም ናይዚኦም ራሕስን ጥሉልን ደስ ዝብለካ ከማን። ራሕሲ ምኽንያት፣ መንግስተ ሰማይ የዋርሶ፣ ኩሉ ግዜ ኣብ ልብና ንዝክሮ የማነ ባርያ እውን ኣስማት ንደቁ ዘውፅኣሎም ምስቲ ኩነታቱ ዝኸይድ እዩ። መንከም፣ ሰነድ እንዳበለ የውፅኦ። ንሕና ኸዓ ነቲ ናብራና ዝውክል፣ ነቲ ናትና ዝውክል ደኣ ክነውፅእ ኣለና እምበር፣ ጆን ሲና መን ሲና ኢልካ ምውፃእሲ ጌጋ እዩ ማለት እየ። ወዲ ሃይለ ሓወይ፣ ብኣኻ ጀሚርና፣ ብኣኻ ምእንታን ክንዓጽዋ፣ ብኣኻ ቀጽላ። ጽቡቕ ኣብነት እዩ ገሊጽዋ ማለት እዩ። እዛ ክብላ ዝጸንሐ ክቡራት ተኸታተልትና፣ ብዛዕባ ስም፣ ስም ማለት ስም መግለጺ መንነትካ እዩ። ከምዚ ስቕ ኢልካ መጸውዒ ጥራይ ኣይኮነን። ንኣብነት ሓደ እንግሊዛዊስ ቤካም፣ ዴቪድ ተልካስ እንግሊዛዊ ምዃኑ ትፈልጥ። ንሃና እውን እቲ ሽምና በስማቱ ማለት እዩ። ንሰብ መንነቱ ትፈልጦ፣ ካበይ ከባቢ እዩ፣ ሃገሩ እውን ትፈልጠሉ እዩ። ሕጂ እዚ ዕቅብ ተበልናዮ ጽቡቕ እዩ ማለት እዩ። ምስኡ ተኣሳሲርና ከምዚ ዝገለጾ እዞም ዕምባባታት ደቅኹም መጺኦም ተሓጎስ ርዱእ እዩ ማለት እዩ። ዋላ ንሕና እውን ተሓጒስና ኢና ናብዚ ሒዝናኩም መጺና ማለት እዩ። ሓጎሳ። ሕጂ ዝበዝሕ ግዜ እንታይ ኣሎ መሲልካ? እዞም ውላድሲ ሳላ ጽንዓትኩም፣ ተጻዋርነትኩም፣ ትሕትናኹም፣ ፍቕርኹም ኢኹም ረኺብኩሞ። ኣብ ገሊኡ እንታይ ኣሎ መሲልካ? ቃል ኪዳን ክትሕሉ ኢልካስ እንዳተጓነጽካ ኣብ ሓዳር ትነብር። ሓዳር ከተፍርስ ትኽእል ኢኻ። ነቲ ቃል ኪዳን ክትሕሉ ክትብልሲ ሓዳር እውን ተፍርስ። ሕጂ ኣብዚ ከመይ እዩ እስከ? ማለተይሲ ቃል ኪዳን ክትሕሉ ኢልካ፣ ነታ ቃል ኪዳን ክትሕሉ ኢልካ እናተጓነጽካ ትነብር። ቃል ኪዳን እዩ ምሽ ኣሎ። ነብስኻ ትውጽዕ ወይ ብዙሕ ትፍጽም ገለ። ሕጂ ሓዳር ተፍርስ ከይተረዳ ከመይ ኣሎ? ሕጂ ኣነ ቃል ኪዳን ክትሕሉ እንዳተጓነጽካ ምንባር ጽቡቕ ኣይኮነን። ምኽንያቱ ንቃል ኪዳን መጥመሪኡ ፍቕሪ እዩ። ቃል ኪዳን እቲ ዝኸበረ እንተኾነ ግን መጥመሪ ናቱ ፍቕሪ እዩ። ፍቕሪ ተሃልዩ ጥራሕ ኢኻ ክትነብር ትኽእል እምበሪ እቲ ዝዓበየ ቃል ኪዳን ከተፍርሶ ትኽእል ኢኻ። ስለዚ እንዳተጓነጽካ ክትነብር ጽቡቕ ኣይኮነን። ብፍቕሪ እንዳተሳኔኻ ቃል ኪዳንካ ሓሊኻ ክትነብር ኣለካ ጥራሕ እዩ። እምበር እንዳተጓነጽካ ንቃል ኪዳንካ ክትነብር ጌጋ እዩ። እቶም ደቂ እውን ቃል ኪዳን እንታይ ምዃኑ ይፈልጡ እዮም እቶም ደቅኻ። እቲ ምጉናጽ ናትካ ጥራሕ እዮም ዝርእዩ ዘለዉ። ጽባሕ ንግሆ እውን እቲ ናትካ ምጉናጽ ኣብ ደቅኻ ከጋጥም ማለት እዩ። ኣብኣ እስከ ምላእ ኣቢለ ክሓተካ፣ ኣብኣ ምላእ ኣቢለ ክሓተካ፣ ይቕሬታ ወዲ ሃይለ፣ ንሓዳር እምነት ድዩ ደጽንዖስ? ምትእምማን እምነት ድዩ ደጽንዖሲ? ወላስ ቃል ኪዳን እዩ ዘጽንዖ? እምነት እዩ ዘጽንዖ። እምነት እዩ ዘጽንዖ። ምኽንያቱ ዝዓበየ ኢልና ኢና ሰማይን መሬትን ክንሪኣ ከለና ዋላ ሓንቲ ዓንዲ ይብላን። ዓይንና ጠሚቱ ንሰማይ ዝኸይድ ንመሬታ ከዓ ምለስ ብኪዳን እያ ዘላ ማለት እዩ። እግዚኣብሔር ኣምላኽ ንሕና እውን ኣይረኣናያን፣ ብእምነት ኢና ንነብር ማለት እዩ። ግን እቲ ዝዓበየ ቃል ኪዳን ኣይኮነን፣ እምነት እዩ። ምትእምማን ክህሉ ኣለዎ። ምትእምማን ክህሉ ኣለዎ። ኣብ ክልተ ሰብ ሓዳር ምትእምማን እንተዘይሃልዩ ዋላ ሓንቲ ትርጉም የብሉን፣ ዝተዘረገ ማይ እዩ። እዛ ማይ እዚኣ ጽሪቲ ኣላ፣ ኣብ ውሽጣ ዘላ ኩላ ንሪኣ ኣለና። እንተተዘሪጋ ግን ንሪኣ ዘለና ውሽጣ የለን፣ ኣይንሪኣን ኢና። ኣብ ቃል ኪዳንካ እምነት እንተዘይሃልዩ ትርጉም ዝበሃል ዝዓበየ ትርጉም ቃል ኪዳን እምነት እዩ። ኣነ ከም ናተይ ማለት እዩ። ሕጂ እዚ ጽንዓትኩም ሲ ናትኩም እኳ እንተሃለዎ ተራ ናትኩም ከምዚ ዝገለጽኩሞ ሕብረተሰብና ኸ ተራ ነይርዎ ዶ? ንኣብነት ምስ ተመርዓኹም ሕብረተሰብና እቲ ልምድናስ እንታይ ተራ ነይርዎ ድዩ ንኽትጸንዑ? ነውሪ እዩ። ቃል ኪዳንኩም ከይተፍርሱ፣ ሓዳርኩም ከይተፍርሱ፣ ኣይወለድናን ኢልኩም ከይትፈላለዩ ተራ ነይርዎ ዶ? ዋላ ኣብዚ ምስ መጻኹም ኣብዚ ካርቱም እውን 7 ዓመት። ካብ ዝገርመኩም ብጣዕሚ ተራ ነይርዎ። ሕጂ ብእንዳቦይ ተመጺኻ ኣብ ንእስነት ኣብ ሰበይቲ ከም ሾሻል እዮም ዝወስዶ። ክስታይ እዮም። ዳርጋ ካልኣይቲ ሰበይቲ ዘይብሎም የለውን እንተበልካ ምግናን ኣይኮነን። ሕጂ ከምዚ ግብረ ሰላም ንጆክ ከማን ክኾነና ማለት እዩ። ግብረ ሰላም፣ ዓመታዊ ግብረ ሰላም ክንእከብ ገለ ከለና ንዕልል። እታ ሓንቲ ሰበይቱ እዮም ዝብሉኒ። ኣነ ኸዓ ደሓን እቶም ክልተ ኣንስቲ ዘእተኹም ከ ካብ ክልተ ወሊድኩም እንታይ ተሓጒስኩም? እግዚኣብሔር ኣምላኽሲ ካብታ ሓንቲ ንዓይ ክህበኒ ምዃኑ ንእግረ መንገደይ ማለት እዩ። ክህበኒ ምዃንሲ ይኣምን እየ ይብሎም ነይረ። እወ። ኣኮታተይ ብእንዳደይ ግን ብጣዕሚ እዮም ብሩኻት ካብ ዝገርመካ። ሰለስተ እዮም፣ ሰለስቲኦም ብኺዳኖም ነይሮም። እቲ ሓደ ኣሎ፣ እቶም ክልተ ካብ ብኺዳኖም ሓሊፎም ማለት እዩ። ሕጂ እንታይ ይብለኒ ነይሩ እኮይ፣ ሙሴ ወደይ፣ ካብቶም ዝፈትወካ ደቂ ሓፍተይ ኢኻ። እዛ ቆልዓ ኣእቲኻያ ዘለኻ ኸኣ ብርኽቲ ቆልዓ እያ። እቲ ዝህብ ኣምላኽ፣ እቲ ዝኸልእ ኣምላኽ እዩ። እንተኾነ ክህበኩም እዩ፣ ግን ከይትገድፋ እብለኒ ነይሩ። ከይትገድፋ። ያሬድ ነዚ ቆልዓ እዚ ኣይረኣዮን ብዓይኑ ማለት እዩ፣ ብእዝኑ ግን ሰሚዕዎ። ወሊደ ኢለዮ። ገብርኤል መዓልቲ ተወሊዱ እዚ ማለት እዩ። ተመስገን ኣምላኽ ሙሴ ወደይ፣ ገብርኤል ኣበሳሪ እንቋዕ ሃበካ። እዚ ቆልዓ እዚ እንሻላ ስዕሞ ኢሉኒ ቅድሚ 2 ዓመት ሞይቱ ማለት እዩ። ኣኮታተይ ኣዝዮም ብሩኻት እዮም። ናይ ስድራ ቤት ደገፍ ብጣዕሚ ነይርዎ ማለት እዩ። ሕራይ፣ ከምዚ ክንገልጾ ዝጸናሕና እዞም ጽቡቓት ዕምበባታት መጺኦም ኣለዉ። ብስረይ ሙሴ ማለት እዩ። ንኣብነት ክትኮኑና ልዕሊ 10 ዓመት፣ ልዕሊ 13 ዓመት እንሻሎ ብፍቕሪ ጸኒዖም ናብዚ ደረጃ እዚ ዝበጽሑ ኢልና ኢና ኣብነት ኣምጺናልኩም ዘለና። ሕጂ ከም ሰብኣይ መጠን፣ ሕጂ መዛዘሚ ክንገብራ እንዲና ደሊና፣ ከም ሰብኣይሲ ኣብ ሕብረተሰብና እንታይ ይብለና? ሰበይቲ ኣብ ሳልስቲ ብዕራይ ኣብ መልሲ ዝበሃል ኣሎ። ወስ ኢልኪ ዶ ፈልጥ ምስር? እስኪ ሓቂ ተዛረብ፣ ኣብዚ ሓቂ። ኢሉኒ ይፈልጥኒ። ብሓቂ። ዋላ እዚ ሙቐት ናይ ሱዳን ሃሩር በርቲዕዎ ገለ። እሱ ከም ሰብ ጸልጸል ክትብል ትኽእል እንዲኻ፣ ኣብ በትሪ ገለ ኣምጽያ ግን፣ ደኣ፣ ኣምጽያ እስኪ። ኣብ በትሪ ግን ኣቢልና ይፈልጥና። ከም ሰብ ክተንጸልጽል፣ ኣነ እውን የንጸልጽሉ፣ ንሱ እውን የንጸልጽለለይ፣ ግን ባዕልና ንፈትሓ። ኣብ በትሪ ገለ ወይ ሰብ ዝኣከብናላ ግን የብልና። ኣንጸርጺርክስ እንታይ ኢልክዮ ትፈልጢ ሓደ መዓልቲ? ሻሉ። ወላ ሓንቲ ስጋ ከም ሰብ እዚ ጸሓይ ጸርር ምስ ኣበለካ እዎ። ትመልስ ትመልስ ኢኻ ጸርጸር እንታይ ኢልካ። ኢልኪ እስኪ ሓንቲ ንገርኒ። ኣይተጨንቐና ገለ መለ ትብል ትኽእል እንዲኻ፣ ግን ባዕልና ንፈትሓ እምበር ገለ መለ። ኣብ ሰብ ወይ ጎረቤት ዘስምዓላ ወይ ገለ የብለይን ማለት እዩ። ሕራይ ሙሴ። እወ፣ ኣብ ሓዳር ሓርጎጽጎጽ እዩ። እወ። ምናልባት እዚ ኣብ ጸላኢ ኣፈሙዝ ኣቕኒዕካ ተምርሖ ገድሊ ደይኮነ፣ እቲ ዝዓበየ ንእግረ መገደይ ከማን ክዛረበሉ ዝደሊ ገድሊ ሓዳር እዩ። ሕጂ ነዚ ገድሊ እዚ ግን ንስኻ ብኸመይ ትውድኦ? ምርድዳእ ጥራይ። ሕጂ ንዘራረብ ኢና፣ ዘረባና ግን ኣነ እንታይ ዝብል ርእይቶ ኣለኒ፣ ናይ ንግሆ ዘረባ ንጽባሕ ክትሓልፍ የብላን፣ ምሸት ተራሪና ንኽንሓድር ኣለና። እዚ ዝብል ርእይቶ እሱ ስለ ዝኾነ ከ ኣምላኽ ይመስገን፣ ዕዉታት ኮይና ማለት እዩ። እቲ ዝምክሓሉ ብኣምላኽ እንድዩ። ነቐፌታ፣ ነብሰ ነቐፌታን ብጣዕሚ እየ ዝኣምን። ከምኡ እየ ዝብላ ከኣኒ። እዋ። ናይ ሰብኣይ ነገር፣ ዝኾነ ነገር ብኢድኪ ደኣ ክትትንክፍኒ ዘይትኽእል እምበር፣ ኣባይ ዝርእኽዮ ጌጋ ብዘይ ዝኾነ ነገር ግለጽለይ። ኣነ ኸኣ ጌጋይ ብዘይ ቀልዓለም ከም ምሩኽ ወተሃደር ኣብ ዓውደ ኲናት ኢደይ ከልዕል እየ በቃ ዝብላ። ሓዳርስ ከምዚ ናይ እወ፣ ሰብኣዊ ምርድዳእ እዩ ሓዳር። ጌርካ። ህንጻ ናይ ሓደ ሓዳር ምርድዳእ እዩ። ጽቡቕ። እዚኣ እያ ዝብላ። ኣምላኽ ይመስገን ከኣ ንዘራረብ ኢና፣ ግን፣ ባዕልና ኢና ንፈትሖ፣ ተራዲእና። ሕራይ፣ ራሕሲ ክንደይ ገይሩ ኣሎ? ክንደይ ዓመት ገይሩ? ራሕሲ 6 ዓመቱ ገይሩ ኣሎ። ራሕሲ 6 ዓመት። ትምህርቲ ጀሚርካ ዶ ራሕሲ? አ? እወ በሎ። ጽቡቕ። ጥሉል ከ ክንደይ ገይሩ ኣሎ? ጥሉል ከኣ 2 ዓመትን 3 ወርሕን ገይሩ ኣሎ። ጽቡቕ፣ ጽቡቕ። ውላድኩም ይባርኸልኩም። ኣሜን። ተዓዘብትና እውን ክምርቑልኩም እዮም፣ ክባርኹልኩም እዮም። ኣሜን። ኣብዚ ምሳና ምጽናሕኩም፣ ግዜኹም ኣንቲኮ እውን ካብ ስራሕ ኢና ኣጋጣሚ ንዓናይ ግድን ኢለ ከይተዳለወ እየ ናብዚ ሒዘ መጽየ። ክቡራት ተኸታተልትና፣ ኣባላት እዛ ኒካዋር ቲቪ ወዲ ሃይለ ንምዃን ማለት ስድራ ንምዃን ማለት እዩ። ኣብታ ቀያሕ ዘወር ብምባል ሳብስክራይብ ግበሩ። ካልእ ትሕዝቶታት እውን ሒዝናልኩም ክንመጽእ ኢና። ብሩኽ ቅነ፣ ሰላም ቅነ ንኹልና።